ብዙሕ ነገራቶምን ብዙሕ ድሌታቶምን ገዲዮም ዝዓቀርቦ ገንዘብ ني خالوت سبات من نابري كون يبلون مالتي سوتنا سدرانان تأثيرهم تقطقيطهم بتانتن أمان يبلون وسام كيدهم على 4 زخونو ب10 ميازيا نابزي ناب كتما شرارو سجيرهم كم زلو مال زيت منو نقول لك في لزنبر صحراء بزوينيرو عرفتي كان ولادها في تاعوي كما خلفتي عويدهم محزي عويدهم من خاص جميرهم زعبه دخل وخعا سم غير كان مقتال بتاع مقلل بشم تنستدفر دق انفسي تግራይ ይቅርታ ይለኩም አለኹ ወይ ምሕረት ገረልኩም አለኹ ዝብል ዘረባ ተዛሪበን ማለት እዩ أربعة نيرم لنا مقدار كيدم تسويهم أنت إبقى حمشت قش دراري هذا النهمة ليه بدم سبز تصاوت بحواتهم مع البرهانة ناي حواتهم ناي ديتاتهم ناي ناشتني عبيتنا بوتاتهم ناديتاتهم نبعت كنحبس نايلهم برخا وريدهم أكم زعينة مقوم تعخاتو خلو بتعمي زعز برهانة قبر سلاسي زخبرك دخل لك هذا حسرك برهانة قبر سلاسي مجمريا نخبر إيرتراو تنكفاي كانني كم هزبي إحنا هزب تقرأ حونا لو ما أبونا ونادينا የመንጆሪኖ ወይም ደግሞ የፈትለወርቅ ገብረ እግዚአብሔር አንዷ ነች። ከሱ በፊት አንድ 2-3 መኪና መልሰናል ከርሶ ከመንጆሪኖ ማለት ነው። እዞም ሰዓት እዚኦም ዝዓዲ ፔልፍሲ ያነዖም አቶ ጌታቸው ረዳ ወደ ውጭ ሀገር በሄዱበት ወቅት ስልካቸው ለቀናት መስራት አቆመ። የአቶ ጌታቸው ስልክ አለመስራቱ ያጠራጠራቸው ደብረጽዮን ገብረ ሚካኤል በዚህ ጊዜ ወደ አዲስ አበባ በረሩ። ጠቅላይ ሚኒስትሩንም አገኙ። ጌታቸው ስልኩ የማይሰራው ከሻቢያ ሰዎች ጋር ስለተገናኘ ነው። ከሻቢያ ጋር የሚዶልተው ደግሞ ከትግራይ እኔን ከፌደራል አንተን ለማንሳት ስለሚያስብ ነው። ስለዚህ አመቀለ ኮፊሎ ካብ ሓራ መሬት ይይሉ ቪዲዮና ለቀቀ ሼር ዝገብር አታጀግና ዝብል አመቀለ ኮፊሎ አብከክ እንደውም ሲን ሕና ደኹና ሓፍር سلام كبراتن كبران تخاطلتي ورا ميدا نلومون حدشتي حبريتاتات حزنا لكم مصينا لنا مالتي خمت لمود بفيديو زتحجزوا حبريتاتاتنا حزنا لكم مصينا زنينا لومون ني ميدانا سبسكرايب እንዳጎርኩም ምሳና ሰዓቡ كبران تخاطلتي ናይዚ ቻነልና ወይ ድማ ኦሪያ ሚዲያ ብትውና ዘለኹም ይዕረም ሓነስቲ نقدمتون زساغرو حسابات متبعكم كله ازينا انا نمسكنكم ازينا يناون نفتوكم بخمزي ملكع ناتداغاغفنا ناتعررنا ونقصلنا مالتيو ني حزبنا اسكعتي عب زغبو درجه ويافتي زمطنو درجه سلام الرهوان رخيبون عمناي لمعات حديد وي غعزو زبل حبيرنا نقصلنا مالتيو نلومون خمت لمود اب زريا زي عدنان حزبنا ماخل غيرنا دلو خونتات ماخل غيرنا صانحت خنغبرنا مساكم مالتيو خمتي زبلناكم نميدانا سبسكرايب غيركم كمون مزينا حزي مدون لايك غيركم تعاونا مالتيو أنا يتمال صانحتنا زتوسنو حبريتاتات تكافلناكم نيرنا مالتيو تمالي زي تود حدا حبريتا ግን حدا تقدلي حونا ابنا غيزيو ممحدار زحلف خلت عام زنبره حزون زقصل زلو غيزيو ممحدار تግራይ አባል ካቢኔ ዝነበረ ተገዳላይ ታደለ መንግስቱ ናይ ቢሮ መጓዓዝያን መራኸብን ሓላፊ ዝነበረ ተገዳላይ ማለት ትማሊ ማእሰርቲ ገጢሞ ነይሩ ነገር ግን ተፈላልይ ሚዲያታት ወይ ሶሻል ሚዲያውን ሰሚዕኹም ትኾንኩም ቲ ሓውና ሕዚ ተፈቲሑሎ ማለት እዩ ተገዳላይ ታደለ መንግስቱ ኣብ ናይ ኢትዮ ፎረሙን ብዛዕባ እቲ ዝገጠሞ ጉዳይ ማእኸል ገይሩ ሓበሬታ ሂብሎ ማለት እዩ እንታይ ነይሩ እቲ ጉዳይ ናይ ተገዳላይ ታደለ መንግስቱ ነፀብራቕ ከታ ይመስል ብዛዕባ ጉዳይ ዝብል ናይ ኢትዮ ፎረም ዝሰርሖ ዜና ማእኸል ገርና ሓበሬታ ክነቕብለኩም ኢና ማለት እዩ ምንታይ ጉዳይ ከም ዝበፅሐ ከምኡ ድማ ናይ ተመዛበልትና ጉዳይ ኣብ ምንታይ ደረጃ እዩ ከመይ ያለው ተኾነታት ኣብ ዝብል ማእኸል ገርና እውን ተወሰነ ሓበሬታ ብዛዕባ ንሱ እውን ክነቕብለኩም ኢና ቀፂልና ኣብ ዙርያ ኣብ ትግራይን ኣብ ኤርትራን በቶም ዘለው ስርዓታት ዝግበር ዘሎ ሸበድበድ ወይ ረኽቢ ማእኸል ገይሮም ሰባት ተፈላለየ ሓሳብ ሂቦም ኣለዉ ማለት እዩ ንዑ ማእኸል ገርና እውን ሰባት እንታይ ይብሉ ኣለዉ ወይ ዓይነት ሓሳብ ሂቦም ኣብ ዝብሉ ክነውግዕ ኢና ቀፂሉ ብዛዕባ ኣብ ውሽጢ ትግራይ ኣብ ጊዜያዊ ምምሕዳር ብፍላይ ድማ ክልቲኦም ፍንጨላት ሕወሓት ኣትዮም ዝነበሩ ውጥጥ ማእኸል ገይሩ ኢትዮ ፎረም ሓድሽ ሓበሬታ ሒዙ ወፂኡ ኣሎ ማለት እዩ ሓድሽ ምሽጥር ናይ ደብረፅዮን ጉጅለ እንታይ ይገብር ነይሩ ናይ ጌታቸው ከመይ ኣብይ ከመይ ገይሩ እዩ ናይቲ ምፍልላዮም ዝጥቀመሉ ነይሩ ዝብል ሓደ ሓበሬታ ወይ ትንታነ ሒዙ መፂኡ ኢትዮ ፎረም ማለት እዩ ንዑ ማእኸል ገይርና እውን ሓበሬታ ክነቕብለኩም ኢና
مسانا تنحوس كعناي مودعتها تحوستنا مالتيو كم تفوتوا تسفان قبر من البات لومي أب تقرأي حدش معبال الله يحدش فتسام الله ناي أب تقرأي حمز في اللات نزحلو في عامتها تقدم ممكنات مالتيو ناي 7 كاريز بحال ناي مريت منبري أبايت معدال تجميرو نيريو نزيون قدميها جنزبنا خفلكا وي جنزبنا ترعمخا دحريت مريت توهايوكا كونتراكترات وسيدهم يسرحوا ما دحري جزاهم مستسرحة تعطوا له عينة مسرح نيرو تقرأي مالتيو زي مسرح زي نخلت زور زعكل قتيلو قدامي خال عايز بحال سالساي زور زبحال خا بطعمي ازي بزح زلوي بركت زباله سب استمزغولو بزح حفتون زوصلو نيرو مالتي نسوس كع خزي تتغبرن بفلاي ما دحري بريتوريا حتوتاتي ماتو نيروم وداون توديوم طبقاون قصيروم يقالس خم زنوري فلاتيتوم تمزغبتي سالساي زور 7 كاري مالتي اسكع خزي بزخدو ناي فتحي وي ناي فرد غداي نعصلايو أفتي بيروتات خيلهم في الليدمانتي لمعت أبايت زبال زملكة بيرون خيلهم لحتو نجر سكع زمن الله شيء رخبان لومي سلفي وتيم الله كتما مغلى مالتي تعين تحس تحيزم يموتيم تايلهم حساب معروم أبزول السوق ناري أكمنا مالتي أزي نايزهم 7 كاري تمزجوتو يسال سايزورجن كرم حزون دخوناتي جنزب قد ممكن أزوج بركة زبالة جنزب نيريو أمن داي معلو زبل حتو تاتيهم زحتو صم وجن هزيهم مالتي أتي جنزب من البعض ولك سبعة خمس تتعاملوا إيه زحبر محياته عبد دبيت أيو زبزح زعقر نيروتي ناي أبايتي نخسر رحلو معلتي زيون حدا بناي حدا ودابا ويدما وسنات سبعة نايتي هو حزب هالوجلة وسنات بعض زشكر كروه مخاني في التي مالتي بوانانت عم سرارتون بتمنجد نسوس لازخونا مالتي سلازي زغنزب زي ابيعاتيو عبد بالنمن تاي مريتنا زي بحاولنا نزبل حتتات يلعلو من الوقت ناي مريت منقسقاس وي حدش مريت معدال حدشتي ناي مريت هنصاتات مناص عبد تግራይ حدش يخونن بفلاي دما دحري زي عب بكتاچو ردا زمرح زنبره ጊዜያዊ ምምሕዳር ካብዚ ካብ ትግራይ መልጋሱ ጀሚሩ ብጣዕሚ ብዙሓት ኣብ መላእ ትግራይ መሬታት ተዓዲሎም ብሊዝውን ተሸይጦም ተቸብችቦም እዮም ማለት እዩ ናብ ውስን መዓልትታት ወርሑ እውን ኣብ ዘይመልእ ብጣዕሚ ኣዝዮም ኣብ ውሽጢ ሓደ ወርሑ እውን ክስርሑ ዘይበሃሉ መሬት ተዓዲሉ ኣብ ገገሊኡ ብጣዕሚ ዝገርም ኣብ ገገሊኡ ዝበፅሐና ሓበሬታ ማለት እዩ ኣብ ሽረ ንኣብነት ካብ ሽረ ዝበፅሐና ሓበሬታ ለይቲ እውን መሬት ይዕደል ከም ዝነበረ ማለት እዩ እስካዕ ለይቲ ምዕዳል እውን በፂሖም ነይሮም እዮም ማለት እዩ ስለዚ እዚ ዝገብር ስርዓት ወይ ዝገብር መንግስቲ ባህላሊ ኮይኑ ማለት እዩ ንዞም ዜጋታት እዚኦም ቅድሚ ኩናት ጀሚሮም ዘውፅዎ ገንዘብ ንምንታይ ዘይከፈሉ ብሓቅን ምዝራብ ዞም ኣብዚ ኣብ ሰብዓ ካሬ ተመዝጊቡ ዘሎ እቲ ኣብ ማእኸላይን ትሕትን መናብሮ ዝነብር ዜጋ እዩ ማለት እዩ ካፍታ ዝበልዓውን ቀኒሱ ካብ ናይ ደቁ ክዳን እውን ቀኒሱ ደቁ ከይኸደነ ማለት እዩ ናይ ከብዲ እውን ቀኒሱ መብዛሕትኡ መንግስቲ ሰራሕተኛ ካልኦት ኣናእሽቲ ቢዝነስ ዘንቀሳቅስ ሰብ ስለ ዝኾነ ማለት እዩ ካብዚ የምፅኡ ዓቆረ ዜጋ ሕዚ መሬት ኣይበሃወካን ተባሂሉ ነዛ 7 ካሬ ማለት እዩ ስለዚ እቲ ገንዘብ እውን እዩ ኣብዚ መዓላ ውዒሉ ወይ ከምዚ ኮይኑ ዘይበሃለሉ ደረጃ ማለት እዩ ማለት ብጣዕሚ መሰከፊ ብዙሕ ነገር ክገብር ዝኽእል እቲ ገንዘብ ጠምዮም ካብ ብዙሕ ነገራቶም እውን ተሪፎም ዝዓቆርዎ ቅርሺ መሬት ክልወና እዩ መንበር ክልወና እዩ ካብ ገዛ ክራይ ክነናገፍ ኢና ብዝብል ተስፋ እዮም ከምኡ ይገብሩ ነይሮም እምበር ብዙሕ ሕክምና ዘድልዮ ብዙሕ ካልኦት ፀገማቶም እውን ክሽፍኑ ዝኽእሉ ገንዘብ እዩ እስካዕ ሕዚ ግን መዓሎ ከይተፈለጠ ጠፊኡን እዩ ማለት እዩ ስለዚ እዞም ወገናትና እዚኦም ሎሚ ሰልፊ ወፂኦም ኣለዎ ከተማ መቐለ ከመይ ዓይነት ሓሳብ እዮም ኣቕሪቦም ኣብ ዝብል ንዕኡ ኣስሚዕናኩም ክንመፅእ ማለት እዩ مفتحي أيهونن مفتحي أيهونن زملكة حلافي حلافنة زي واطع أنت خوينو حلافنة زي واطع أنت خوينو حلافنة نزواطع حلافنة نزواطع فركبي قبا فركبي قبا حلافنا معات عبايتي حلافنا معات عبايتي العلا حد عمد العلا حد عمد تعاطفوا ملسنا حتى تولي قبا حتى تولي قبا كما ولات صار يدور سبع كاري ولات صار يدور سبع كاري شدشت عمد تعور غرشي شدشت عمد تعور غرشي الله يخمز لك نقدر الله يقبع خمز لك
ማርዘሞ ወገናትና እዚኦም ከምቲ ትሰምዑ ዘለኹም እቲ ናይ ልምዓት ኣባይቲ ሓላፊ ዘሎ ንሓደ ዓመት ዝኣክል ዝዓፀፎ ሕቶና ምላሽ ክህብ ኣለዎ ክሕተት እውን ኣለዎ ቀፂሉ እቲ ንልዕሊ 6 ዓመት ዝዓቆርናዮ ገንዘብ ንመንበሪና ወይ ክነብረሉ ኢና እምበር ሰባት ክናበረሉ ኣይኮነን ብዝብል ብልክዑ ገሊፆም ኣለዉ ናይ ብሓቂ ማለት እዩ እቲ ጠሚዮም ከምቲ ዝበልኩኩም ብዙሕ ነገራቶምን ብዙሕ ድሌታቶምን ገዲኦም ዝዓቀርቦ ገንዘብ ንካልኦት ሰባት መናበሪ ክኸውን የብሉን ማለት እዩ ስፔሲፊካሊ ንሰበ ስልጣን ማለት እዩ መናበሪ ክኸውን የብሉን ዝብል ዘቕረብዎ ጠለቢ ማለት እዩ መልሲ ክረክብ ተስፋ ንገብር ኩሉ ዜጋ እውን ነዚ ደገፍ ክገብር መልሲ እውን ክበሃቦም ግቦኦም እውን ስለ ዝኾነ ኩሉ ክቃለስ ኣለዎ እናበልና ናብ ካሊእ ጉዳይና ክንሓልፍ ከለና ምናልባት ኣብ ትግራይ እቲ ዓብዪ ጉዳይ ልዕሊ ማንም ብቀዳምነት ክስራዕ ዘለዎ ጉዳይ መሬትናን ህዝብናን እዩ ማለት እዩ ህዝብና እስካዕ ሕዚ ካብ መረበቱ ተፈናቂሉ ኣብ ኬንዳ ብፀሓይ ቁሪ ብጥሜት እናተገረፈ ኣብ ክፉእ መናብሩ እዩ ህዝብና ማለት እዩ ኣብ ብዙሕ ናይ ስደተኛታት መዕቆቢ ተቐሚጡ ማለት እዩ ምናልባት ተን መዕቆቢ ንሰን ንዝሓለፉ ኣብቲ ናይ መጀመርያ ዓመታት ካብ ቁሪ ካብ ዝናብን ዘትርፋ ነይረን ኮና ኸላይን ካብ ፀሓይ ሕዚ ግን ኩለን ተቀዳዲደን ኣሪገን እየን ሕድሳት እውን ዘይተገበረለን ማለት እዩ መብዛሕትኦም ኣብዚ ኣብ ትግራይ ዝነበሩ ንዑ ዝገብሩ ገበርቲ ሰናይ ትካላት እውን ዝበዝሑ ካብ ዝዓዲ ዝወፅሉ ጠጠው ዘበሉ ማለት እዩ ኣብ ከምዚ ዓይነት መናብሮ እዩ ዝነብር ዘሎ እቲ ህዝብና ማለት እዩ ስለዚ ነዚ ግን ጠመተ ዝገብረሉ መንግስቲ የለን ነዚ ዘውግዐሉ በዓል ስልጣን የለን እስካዕ ሕዚ ከም ትፈልጥዎን ዝሓለፉ 2 ዓመታት ግዝያዊ ምሕዳር ካብ ዝጣየስ ኳስ ኣብ ናይ ስልጣን ሽኩት እዩ ዝኩሉ ሓሊፉ ማለት እዩ ብዛዕባ ናይ ተመዛበልቲ ምምላስ ናይ መረበት ምምላስ ተንፊሶም ዘይንፈልጡን ማለት እዩ ሓሊፎም ንፖለቲካ ክጥቀምሉ ካብ ዝገብርዎ ወፃኢ ማለት እዩ ስለዚ ህዝብና ኣብ ብጣዕሚ ከቢድ ኩነታት እዩ እቲ ዝነበረ ጥራሕ ዘይኮነ ኣብዚ ውሽጢ ትግራይን ሱዳንን ዝነበረ ህዝብና ተመዛቢሉ ዘይኮነ ሓዱሽ ምምዝባል እውን እስካዕ ክናቐፅል እዩ ማለት እዩ እስካዕ ሕዚ ኣብ ምምዝባል እኒአ ድምፂ ወያነ ኣብ ዝቐረባ ሎማዓንቲ ዘውፅኦ ዜና ኣሎ ብዕለት 10 ካብ ሕሞራ ተመዛቢሎም ወይ ተባሪሮም ዝመፁ ሰባት ኣለዉ ኣብ ሕሞራ ካብ ዝፀንሑ ማለት እዩ ዕለት 10 ሚያዝያ ማለት ብዓርቢ ስቕለት እዩ ዝኸውን ዘሎ ማለት እዩ ብዓርቢ ስቕለት ናብዚ ተባሪሮም ዝመፁ ድሮ ማለት እዩ ኦልሞስት ዳርጋ ድሮ ትንሳኤ ካብ ሕሞራ ተባሪሮም ናብዚ ዝመፁ ዜጋታትና ኣለዉ ማለት እዩ ናወሰኺ ዝኸድ ዘሎ ቁፅሪ ንሱ እንታይ እዮም ዝብሉ ብምንታይ ምክንያት እዮም ኣባሪሮሞም ናይቶም ካብኡ መፂኦም ናብዚ ዝሰገሩ ዜጋታትና ምላሽ ወይ ነፀብራቕ ከታ እዩ ዝመስሉ ዝብል እስኪ ሰሚዕና ንምፃእ ዕለተ 10 ሚያዝያ 2017 ዓ.ም 7 ደቂ ኣንስትዮን 4 ህጻናትን ዝርከብዎም 42 ሰላማውያን ተጋሩ ነበርቲ ዞባ ምዕራብ ትግራይ ብምክንያት መንነቶም ካብ መረበቶም ተሰጊጎም ብኣንፈት ዓዲ ጎሹ ሩባ ድልድል ተከዘ ሰጊሮም ብወረዳ ታሕታይ ኣድያቦ ጣብያ ዓዲ ኣሰር ናብ ከተማ ሸራሮ ከም ዝኣተው ዝፍለጥ እዩ ኣብ ዝተፈላለዩ ኣብያተ ማሕዩር ተኣሲሮም እንዳተሰቃዩ ከም ጽንሑን ኣብ ትሕቲ ወረርቲ ሓይልታት ዝርከብ ህዝቢ ዞባ ምዕራብ ትግራይ በቶም ወረርቲ ሓይልታት ዝበፅሑ ግፍዕን በደልን ሕዝውን ተጠናኺሩ ይቅፅል ከም ዘሎ ንድምፂ ወያነ ትግራይ ኣብ ዝሃቦ መብርሂ ገሊጾም ያው ትበደል ዳይሞ ዘርዘር ሀዝ ውዳ ነገር አይኮነን አነ በኔ ወነ ኮንኩን ቆልዑ ዝሓዘላለው አረጋውያን ብጣዕሚ ሽማግለታት ኣለው እና ብዙሕ ግፍዒ ካትርኢ ብዙሕ በደል ካትርኢ እዚ ዝበሃል ገሊጽ ኻስ ይውዳኒ ና ፈቆዶ ፖሊስ ጣብያታት ኣለው እንደ እስራት ኣለው ተጋሩ ካብ ዝተፈላለየ ምን ብዘይ ምንም ምክንያት ሕዝቡን ላትጨው ተጋሩ ይመፁ ኣለው ትግራዋይ ብምዃንካ በቃ مسألة توهبنا تجارب مخنا لمينا ننور على نلتون تجارب سخنا نتجارو أيجب أكم لم كل أمنا مسألة أيجبنا نحنا تجارب مسألة يوم إسرائيل سوتنا سدرنا تأثيرهم تأكيد أم بتانتين أما جبلهم وسأم كيلهم نتبع أتم مالتيو نحنا عندنا دماني صباح هو جحيد صباح هو حنا إننا لنا أمت نيرنا أيوة جحلنا جفعي مساك أيونا ورقة أيونا محلف أيونا نسمي حرسون إحنا رما كفينا رأيتن بالعتم كينا صقي منا مرة خمسة عينة خونات يوم يو بخمسة ملك يوم صقر زلوا مالتي العلى 4 زخونو ب10 ميازيان أبزي ناب كتما شرارو سجيرهم خمس زلوا مالتي النقص اللي يجي قفع مالتي أبزلوا سبون خمايو إذا حلف زلوتي خونات بتعم زقرب أب جقلين مع عقبي كم زلخكم تن عالم الخاوي ناي سبعوي
ረዲኤት ዘቕርባ ትካላት ዳርጋ ወፅአን እየን ዝበዝሓ ማለት ተንዘለዋ እውን ግን ተምሶም ተወሰና ዘምፅዎን ሪሶርስ ከመይ ይኾና ከም ዘለዋ ማለት እዩ ብፍላይ ካብ ከተማ ሽረ ዝበፅሐና ሓበሬታ ብጣዕሚ መሰከፍ እዩ ማለት እዩ እቲ ዝበሃው ካብተን ኤንጂኦ ብናይቲ ወረዳ ናይ ጣብያ ምሓዳር ተባሂሉ ከምኡ ዓይነት ኣመሓውራ ስለ ዘሎ እቲ ገንዘብ መብዛሕትኡ ኣብቲ ፕሮሰስ ንሱ ተቆራሪፁ ከምዚ ተርፍ እዩ እቲ ሓበሬታ ዝበፅሕና ዘሎ ብውሽጢ እውን ሰድና ዘሎ ማለት እዩ ኣብ ምንታይ ዓይነት መስካሕካሕ ኩነታት ከም ዘለዎ ብጣዕሚ ኣዝዩ ኣሰካፊ ወይ ኣስጋእ ኩነታት በፂሖም ከም ዘለዎ ዘርኢ ሓደ ቪድዮ እውን ኣሎ ኣብ ከተማ ዓብዪ ዓዲ ሓንቲ እሞ ፀጋ ዝበሃላ ወላዲት ናይ ውልቀ ንብረተን እውን ሸይጠን ኩሎ ነገረን ተመዛበልቲ ዝዕንግላ ዝነበራ እስካዕ ሕዚ እውን ዝቕፅላ ዘለዋ ሓንቲ ኣደና ኣለዋ ማለት እዩ እሰን ኣብትናተን መዕቆቢ ስደተኛታት ወይ ንሰን ዝሕብሕባሉ ማእኸል ዝገጥም ዘሎ ነገር ዝገልፆ ነገር እውን ኣሎ እቶም ኣብኡ ዘለዉ ተመዛበልቲ ባዕሎም እውን ስምዒቶም ህፃውንቲ እንታይ ዓይነት ስምዒት ከም ዘለዎም ንሱ ርኢና እስኪ ንምፀ ምዕራብ ትግራይ በሪኻ ኣላፍረ በሊዑ ሰትዩ ተመስገን ኢሉ ንኩላ ከፍ ኢሉ ዝነብር ሰሓራም ህዝቢ ነይሩ ናይ ምዕራብ ህዝቢ ከዝግደቆ እኳ ካብ ልዕያ ከኣለ ትማሊ ህደይ ወገኑ ዝኸውን ዝነበረ እና ልበይ ሰብረኒ የሳቀየኒ ብልክዕ እዩ እቲ እሞሆይ ፀጋ ዝዛረቦ ዘለዋ ህዝቢ ምዕራብ ትግራይ كم عينت عقمين يرو مناو تاي يمثل نفلت إنا مالتي من الباتون أو تجري كفتهم يعرم عفريتي زبالو كبابتات وي مريتات يعرم لهم عزبها المريتات يقول قول رأيان نايم عرابن يمني رو مالتي بوزح مهرتي زحف سلم نابنا يدق سددون ناي شرف وتاي من شخينو نيتي بيعون هندي حاجة زي قبر الله خمسة نرى فلوتي مالتي كم عينت هفتي كم عينت مناور خمسة نورة محاورة سونا مالتي نسب ونسب طرح زي خونا منجستي وند حق زنا برا حزبي حزي عبيد ناي زي قاعدة خوينو هيوتو ونبب معلتنا تقذف بحمام من بتمية النعموتة أو خبيد زبها القناة تحت نحلف يركب على جو عدو نربته سينو حافته سينو أمو خاتي بتصبق منا ورزنا برزنا بوزح تصبقنا جرزنا مدى حزبنا انجرا خلمن معلتي خلها سو خلمن بتعمي عسك كافيو قداي ون كاب فتما بتقرأ زلوا بفلاي بمنستاوي نمحور توانا قداي جيرو كسرح لنا تجبا شالي لو ما قال دقاتي ما يعلم قداهت مع خل جيروم تي نايتيز بس أيك نوح نجارو أتصيلهم يوم مالتيو سلازي كلنا نتجارو وطرح هذا إيشنا عبتقرأ خالي قداي كلنا يخل طرح هذا السرع قداي تمزعبلتن من لاسك زعتها واحد نتجرأ يعني بدو حري يوم تم خالت نجرات سعو مالتي سلازي إذا قطر حرب قدينا سلازي خونا خلنا نك على سلو بزخالنا ينتم وجناتنا ونبص حلهم سكع زوجح برقد كوجحيو نحرت حابيرنا خيدنا سمر قالسون نحر خينا موجح يترف نمو سكاب شابو جن وجناتنا نبص حلهم ناي لهم عنتي ملختنا مالتي بمقصال عبد تجراي بزح نجرنا نرئيز لنا لك عزيز نوع زي هذا نوع عزنا ورانا هي تمزابلت وانتخونا خلط قديات عبل عليه نصحان زبزح مع أسرتي مقتلتي خلط قديات بمولامون نقاليو زدست نقاليو زحزنا خونا مسيو مالتيو عب بمنجستي أو محاور زلو طرح زي خونا عب قجلة زيجاتات وانتخونا خمير رأي مالتي زيجاتات مالت بسنكي زلوهم بوليتيكا ودقاف ويوجننا مالتيو حزي نتي عبسلتان أنا حنا ملكي سرعات نعوز دقفو سبات عبزينا هزب زبات سحتقم سقد سمي خونا كسحولو كباجولو مسح جزير إنا مالتي من البات زي حز جمري خونا كاو قدم تدحيزيو مالتي من البات قدم حزي حنتي تفلتوا عدا أما حرامي دعون ببزحي كمالا لسريخ موتوان تخوليهم قدم حزبنا يتقراي ميرياتاتون قريبا بدع خابز الزعربا بتعمل سكفي كاب لسان عدتاتون كتسمعوا زيت تصبيو مزدن صناغر تزارب حنتي يدا عجبناش تخلو تبهل عدلا تفلطوا يا مالتي اب تግራይ تلفزيون ناب دمص يانون بزح غزينا عربت حساب يا مالتي نسا
ብዛዕባ ዘሎ ኩነታት ማለት ኣብ ትግራይ ብዙሕ ሰብ ናይ ለውጢ ትማልውና ቀሪብና ነርና ገባሩ ከይተረፈ ኣብ ልዕሊ እዚ ኣብ ትግራይ ዝነበረ ስርዓት ናይ ለውጢ ሕቶታት ወይ ጠለባት ይልዕል ነይሩ እዩ ንዚ ጠለባት ንሱ እዘን ኣደዚአን ዝምልሳሉ ከይዲ ንቶም ጠለብ ዘልዕሉ ወገናት ዝውኦ ምስሊ ወይ ዝገልጾ ኣገላልጻ ብጣዕሚ መሰከፊ ማለት እዩ ናተን ሰሚዕና ንምፃእ እሞ ብድሕሪ እውን እንብሎ ነገር ስለ ዘሎ ማለት እዩ መጀመርያ ሕዋሓት በዓላ ፈትፊታ ዘዕበየቶም ኣኽሊብቲ ኣለዋ ፈትፊታ ዘብልዕቶም ዘዕበየቶም ክባፅሑ ኢላ ከምዚ ክባፅሐልካ ዓይኒ ዓይኑ ትሪኦ ውላድካ ከም ውላድካ ፈትፊታ ዘዕበየቶም ኣኽሊብቲ ዓብይዶም ማሕዚ ዓብይዶም ምንኻስ ጀሚሮም ዝዓበየ ድኸልቢ ከዓ ስሚ ጌርካ ንምቕታል ብጣዕሚ ቀሊል እዩ ካብ ልሳን ዘን ኣደ እዩ እዚ ብዙሕ ግዜ ከምኡን ከምዚ ዓይነት ዘረባታት እየን ዛረባ እዘን ኣደ እዚአን ሓበሬታኹም 2014 ኣክቹዋሊ ኣነ እውን ኣብ ሰራዊት ኣብ ዝነበርኩሉ እዋን ማለት እዩ ንእሽተን ናይ ሚድያ ኣክሰስ ረኺበ ሻኡ ኣብ ቴሌቭዥን ትግራይ ድምፂ ወያነን ናብ ፈነወ ተመሊሰን ስለ ዝነበራ ብጣዕሚ ዘሰክፍ እዘን ኣደ እዚአን ተዛረቦ ኣብቶም በሻሓት ዝቁፀሩ ኣብ ትግራይ ዝነበሩ ምሩኻት ኣብ ትግራይ ጀኖሳይድ ፈፂሞም ኣብ ትሕቲ ቀይዲ ውዒሎም ተማሪኾም ዝነበሩ ብ10,000 ዝቁፀሩ ምሩኻት ኣብ ሓደ ኣየስታውሶን ልደት ወይ ካሊእ በዓል ማለት እዩ ናብኡ ናብቶም ምሩኻት ከይዶም ነይሮም ካልኦት ናይ ሃይማኖት ኣቦታት እውን ዘለዎ ማለት እዩ እዛ ኣደ እዚኣ ኣብኡ ተዛረበቶ ብጣዕሚ መሰከፊ እስካዕ ኸዚ እውን ዘይርስዖ እንታይ ዝብል ዘረባ እዩ ነቶም ኣብኡ ዘለዉ ብዙሕ ግፍዒ ዝፈፀሙ ሰራዊት ወይ ምሩኻት ብሽም ተን ዝተደፈራ ደቂ ኣንስትዮ ትግራይ ይቅርታ ኢለኩም ኣለኹ ወይ ምሕረት ገይረልኩም ኣለኹ ዝብል ዘረባ ተዛሪበን ማለት እዩ ብጣዕሚ መሰከፊ እስካዕ ሕንዚ ማለት ኣነ ንባዕሉ ሕዚ ንክዛረቦ የሰክፈኒ ኣሎ ዓሸምኳይ እሱ ተዋሒጡለይ ከምኡ ኢለ ክዛረብ ሓደ ብኸመይ ኢኻ ትውክልን ንዘን 2014 እዩ ዝብል ዘለኹ ብድሕሪ እውን ቀፂሉ እቲ መድፈርቲ ካሊእ እውን ማለት እዩ ሕክምና ይረኸባ ናይ ስነልቦና ሓውየት እውን ሻኡ ይረኸባ ንስካዕ ኸዚ ምንታይ ከም ዘለዋ ዝፈልጦ እዩ ዝፈልጦ ማለት እዩ ኣብቲ ህሞት ንሱ ኮይነ መን ይወኪልዎን እንዳይ ተዝውከላ እውን ከምኡ ንምዝራብ ድዩ ብኸመይ ወኪልካ ኢኻ ኣብ ልዕሊ ካሊእ ሰብ ንዝበፅሐ በደል ከቢድ በደል ይቅርታ ክትብል ትኽእል በየናይ መስርሕ ናኸምኡ ኢለን ተዛሪበን ነይረን ናትሓ ሓደ ግዜ ናሰብ ቁስሊ ክትሽቅጠሉ ወይ ከምኡ ጌርካ ከተራኽሶ ናይ ሰብ በደል ከቢድ እዩ ከም ዓይነት ሕልና ምዝህልወካ እዩ ብሽምተን ዝተደፈራ ደቂ ኣንስትዮ ትግራይ ይቅርታ ኢለኩም ኣለኹ ወይ ምሕረት ገይረ ኣለኹ ኢለን ተዛሪበን ነይረን ማለት እዩ እዚ እውን ዝዛረቦ ዘለዋ ናይ ሕዚ ሰሚዕኩም ኣለኹ እቶም ለውጢ ዝሓቱ ደቂ ዛ ብሄር እዮም ከምኡ ዝብልኦም ዘለዋ ዝዓበዶ ክልቲ ብስሚ ጌርካ ንምቕታሎም ቀለልቲ እዮም ዝብል ማለት እዩ ምናልባት ኣብዚ ኩናት እዋን ብወገን ሻዕብያን ብወገን ፋኖ ከምኡውን ናይ ኢትዮጵያ መንግስቲ ዝዝረቡ ዝነበሩ ዘረባታት ነይሮም ከምዚ ማለት እዩ ቃላት ካብ ካህንም ዝመፁ ግዛዕ ዝበሃል ብዙሓት ነገራት ነይሮም ማለት እዩ ሸይጣውንቲ ብዙሕ ነገር ማለት እዩ ካብዚ ምንም ዝፈል የብሉን ናይ ዘነደ ዘረባ ማለት እዩ ምንም ዝፈል የብሉን እዚ ይዝረብ ኣብ ልዕሊ ዜጋ ኣብ ልዕሊ ውላደን ማለት እዩ ውላዳ ትበልዕ ኣደ ንውላዳ ከተጥፍእ ከምዚ ጌራ ትመክር ትለኸደ ከቢድ እዩና ብኣንፃሩ ከዓ ዘነደ ከምዚ ኢለና ኣብ ልዕሊ ደቂ ዛ ብሄር ከምዚ ዓይነት ሓሳብ ክስንዝራ ከለዋ ከምዚ ዓይነት ናይ ጥፍኣት መልእኽቲ ክሕልፋ ከለዋ ኣብ ልዕሊ ጉድኣት ትግራይ ኣብ ልዕሊ ጥፍኣት ትግራይ ኣብ ልዕሊ በደል ዝበፅሐን ደቂ ኣንስትዮ እውን ወኪል ኮይነን እቲ በደል ከራኽሳ ከለዋ ካልኦት ኣደታት እውን እታ ኣብ ጎጆ ኣብ ገጠራት ትግራይ ዘላ ደቃ ሲኢና ተስፋ ሲኢና ንብረታ ሲኢና ትሳቕ ዘላ ኣደኻ ምንታይ ዓይነት ኩነታት እኒኣ ኣብ ከመይ እያ ትነብር ዝብል መመዛዘን እውን እንታይ ምዃነና ኣስከሪና ንምፃእ 4 ነይሮም ንናብ ምግዳል ከይዶም ተሰዊኦም ተዲ እኳ 5 ቅርሺ ድራር ይሃበኒ ክመት ኢለ ጠሚወን ጠሚኒ ኣረዩ ከወላዲት ማማወን ማማ ሰላም دين خمينا استغني ولا ماما لحاليا استغني ولا سلام دين نحن عيين خمينا نسدنا ومنا ولمنا وعيله يا خي ينزل واخا هو كله تاخذين واخين ولادتي
طمن دقينا مقدار كيدا مستسوي أمني أو لمناوي إليه هذا طمني زيادة إلى خو قداد خفتاسيني نات أمني بعرك أنا بتميتن كمثيلي انتي رأم بقزاءته زي ملانيران حيل سينا طمني حيل سينا طميوان طمن حيل سينا ولمناوي إلى سيني طمني طميتن دكاني لون دو 4 نيرة مننا مقدار كيدم تسوي هذا بيني كوينه وقذا بين إيه طميتي مثله عيل لي سيني صرها لي شق إلى ذو لأن سينا دكاي إذا بقى رواز حق زماني ولا قل زعم زعلين بين إيه طميتي يد مثله دحان يوكل صلاة يخني يوكل بسرعة كان زي لو عدت تقرأي معناتها 5 عينات خونتات يعني ناي ولاد مخان كوينن زولدهم ولادهم كلن سينن زبلع عن سريحو زدقفن سوون سينن بينن أب 5 أمن تتاري سندق سلوا مالتي زيدان يربح حقي تقادلتي زيدان يرحدر تقادلتي خالي قداي خوينو مالتي 5 عين تفعل إني أنا تعنتو زولهم نقاليو تي عبد القري زل أصلي نقاليو زسحق نقاليو زعنزو زحزن خويني زغطل زل زولهم زي مالتي كم زي تي نايت قرا خونتات زي خوين زلوا مالتي أزي من البعض ندتها تقرأي نتن كله نجار إنسان ندتها تقرأي كوكل أزخل عدس للخونا مالتي أبوزح كهوتات كابزي قدر بزول ملكعون بزح سقايني مالتي نزي ناي حوحت عفنيا تاتون عن ميدا تاتهم حنت معلتك الزار وليدولي كله تعنتون العليا نورا ناي 7 كاري ناي تمزابلتي ناي حمد زرا سوات كل علو يدولي قدايم خالي قدايم يكون كذبي يدفع تقلل يبرسون زمل كتما يكون عفت تحت تهز بنت مريت نزلوا معدن وي قبل علم مريت زلوا بناي حزبي هافتي زتانص اتكالات كاوز زركب مخسب صوت راح يزقدسو السمن وسدي السمن بحاتي تግራይ ነው ام بي ال سي ኮይና ስለ ጽንሐት ማለት እሱ ይዘገድሶም በር ብዛዕባና ህዝብ ስቃይ ምንም አይኮነና አሁን ማለት አልዕለም ሆነ ይፈልጡ ምናልባት ቅድመ ሕዘፍቲ እዋን ናይ ሰብ ኢሞሽን ንምቅስቃስ ቅቡልነቱን ንምርካብ ናገቦ ነይሮም ክኾኑ ክእል እዮም ሕዚ ግን ኣብቲ ቁርፅ እዋን ኣብቲ ሰብ ዝድገፈሉ ዓዲ ቁልቁል እናፈሰሰት እትድገፈሉ እዋን ግን ምንም አይምልከቶምን ማለት እዩ ናብ ከምዚ ዓይነት መንገዲና ምሕናን ኢና ማለት እዩ ምናልባት خالي جنري أنصارتي نزنجر زي ما بجس زخانو أنت زي كل حسد مكراك بلع زقورو وحيلتات مسوم كل حاس وجن سمعهم مالتي كلهم عفنياتات نحو حتري ومن لهم مالتي خالي ترافس كعزلان بس أفتي بزلاقي إنه بشعبية تتحيزو حزب زلان بس فقود عد جرات خالي بوتان فحف حلو عبد الساقي الأوان عبد زلان بس خيلو بس تمالية أبحاول تخصم شينو الرخيصو عدون الحمد لله يجيب الخدم أول سعيد مسوق خيرو أفتي حزب ونحزب زعلان بس هذي ولا كعبي كينو مسوقهم خزارة بس كعزو واحد له 5 عينات من قدي خلوه مالتي أو قصلنا شنطار موسخ شنطار يوسخلنا له مالتي زيهم زجور زلوا من البعض نزيون بزح حساباتنا إني تي برهانة ويلفعت زبال ناي أبز بتجري ناي رسحات تحاسب على تفق والكسب زغورو زلو جبري بزحات 7 تايورولو بفلاي دما تجارب طرح زي خوني إرتراويان وي بوغن سمين مراب زلو أحواتنا ون ملاش نهابلو ثاني حميم مالتي اسكي نوعو توصون حدا خلتها أحواتنا ذهبوا ملاش سمعنا نمتاسكي بدم سبز صوت بحواتهم مع البرهانة ناي حواتهم ناي ديتاتهم ناي ناشتني عبيتنا بوتاتهم ناديتاتهم نبعت كنحبس ينايلهم برخا وريدهم أكمز عينة مكو متعخاتو خلو بتعمي زعز لنفسهم كبرت كم زي بلهم نفسهم اتحيتهم كم زريو زرقي صراحي زي نور خايو عقب كأخب بحالا لو بزل على دمسي كم يجيرهم تقارو اكتيفستات ناي ستوكهولم سيندروم حمام بزمسل من قدي مش شعبية يقب زول زلو انتاي عينت ناي نفس متحات حمام سلو زلو ومي أنا حدا جيزي نوح جيزي قبر ناي بوليتيكانياتات تقارو نويانا مرحت ديو نقال ناي تقارو بوليتيكانياتات إساس كجمجمة مكله بنفس متحات زبلك الجيرو كزلفهم كله زي جرمنا نيرو على حدا جيزة ولا إساس
ዝበሎ እንተኾነ ነባሃላ ኢሳያስ ዘረጋግጽ ስጋ ለቢሱ መጻካ እንከሎ ነፍሰ ምትሓት ግን حقوي با إساس أبا حدا جزء أبا حدا جمجماتو إلك دمدم يكادي. يعني لهم حاري أبراهام بخمس درجة جليس والله على تشيتي تجارو ويد ما قال لك أبزي كابت جراي تجارينا ونزول سبات حويس كأنك حتينا زول ساعات ونحويس خاص جو وزلهم على تي أفتي بدم حزبي بدم ولادم سأنا لك خم تقدم يقدم نظر أنا كودا بأن مغلر تجباري زكبر زلهم على تي سطر حزي هنا نسبة جراي مورد تر حزي هنا نتي أب وجن إيرتران سرعة لو تخمسة تمالو تقب وان خزون حويسو أو قلنا نزلو دليت لو تي حواتنا أنا قرص وان بس حتنا ونعموني نايمو وراد سرحتي صورح نيران ميديات تمزقورو زنورو كامبين مالتي مش عارفين محباس تمام تقراي بزح وعلى تازو علو دليت لو تي نعم الرخاص زخدو خيد مالتي حلنا يبلو نزوم سواد زيوم زقورو أنا قابونا يفلطون بتعم سكفتيهم كتأمنهم زي تخل سبعة يوم مالتي من مأمنون يقولهم حبير غازقون يكون عين أمامهم مزم سازيم كتجبر يتخلن مالتي أزي دي حاونا زقل صلوا زلا منفس ونسي نايب حكي ملك أتي زقور وزلا قبري عمل على الحزب انتهي مالت مخانم تعانت ملكتون مخانم عرسا مدحات يلو بلك عرسا مدحات تتمالي عرسا مدحات اللوم ويانا زولهم زنا رئيس ياسون سقال بيسو ماتيلو بلك زون زك حدا يكونن سقال بيسو ماتيو سقال راح يكونن دل سونت ونحيزو ماتيو على تيتي عرسا مدحات بمقصال حدا حاونا زي برهان زقورو زولو بفلايد مانتوم دليت لوت إيرتراوين كناشو كتلالة زفتنو المنقدون نعمل لاشي يقولومو ناتون سمعنا نمساسكي الراي برهان قبر سلاسي زخبركا دخل لكا زحاسركا برهان قبر سلاسي مجمريا نخبر إيرتراو تنكفاي قبا كانني كم هزبي هنا هزب تقراي حاونا داوم أبونا ونادينا دحر دما زي تتصرفوا زنبركا منسي كله تمالي أبشقركم أبو منقوكم أبقونكم دويلو أديها حفتها غيت أمياكا زرد سنوري مجمّر يا خويلك أخذ زلف مالتنا كله منسي إيرترا كله منسي أبزلو مالت كتصرفوا مورال يكون ناي تقراي بهرونا يقول تقراي يكون إيرترا وتصرف لينا سمينا أي فلت المجمّر يا جزء أفكاملو ملحس كرسحنا خاطر يرينا لنا هنا خبرو زفلت نهزب تقراي صبوغيرنا نفلت سقا بجها نتهزب حاقيفو زتقبلنا بسدتنا سلسخونا حابي خبر لنا كم هزب مالي نسخاقنا حدا مهايم يا سويلهم تدكتور من علامات دبرس انتهي بقان يرتو دكتور يتزب لاين فلتن حدا مور أكال دبايلو كم زيلو خزارب مو نسخلو من أسي تمالي بدورون دا تشفشف كان عالم مكوا خطر دايلو أقود نخا خوفيلو حزب تقراي حماق ركبالو تخبيبي موتالو ندابل زدارب زنبرب كله إرترا خصرفة قبكا مصرف تقراي سلازي كما خاز مسلو معاد أدقى بقلونا يسانون مالي انتو خولي كريستياني خا أبو خانا دي خان كبرات مفكر تايمانو تومين زيل كا خزارة بايد بكا تمالي اندادوروخم أفريسو نهزبهم نديها قال 8 عمت قال 6 عمت عميت إلكم أميديا بوست تقبروز نبركم أبا حاولتكم زي شيء نزنبره أول سعيد مسو تسائل كمالتنا على انتهي يتو مال أدق زعم انتهي بال نادقي زي كحار مري معاهب كايت عمري يتو ما أرلا أدق زي مبلو قستار تمالو بيت كريستيان فريسو شعبي أفريسو ما تبل نيركا سجل أم انتهي صبو غيري ترغيبهم ترغيب مالي ها إذا تتصرفون زلها منسيات ولا خالي يدرف زتري زلها أفرم منسي أمبسا نوفي صرف غايو هجا أنا نوفي زبولت أيكم تداوي لزفلت أيكم تسنع حساب نفعي نزب تقراي زلو حيونت نزلو الرأيا نزب خفا قريلو نعود خمس نقبريلو بتم كمهم زمسولو تقريات تقارو نحواتو تردد زنبري أمانقو شجر تقراي دوما أجهم نحنا أتمنى صلاحهم بر إيرتراوي يكونن يلو فقر السبب خسبي كبرن نزقبه كبرهاوي بتخكل
كبري زقبو كبر مهاب ننبسخا مخباريو خمتي حاوناون زبلو زنبرا مالاتيو أنصار تي مالتو علتا معصافيو مخاديو تي زقبو زلو مالاتيو بسخوني معكاني مس إساس كلا حاس مس أول سعيد كلا حاس ناي برجيدنا حمد يكون خالي ناي لوتي قالسي أبناي تجراي ناي صبا أوانون حجزتي زنبرو وجناتنا نعوم مسلم نعوم خورم مورد بتعمي محفري كاب حدث أنا زلوا سوون بياع عينتي خوانن معلش سلازي إزيهم زجبر زلوا رخونا من بلشاو فتوتنا كوحدو فتوتنا ون كرحقو عم مقبر يوم تي زمر زلوا معلش لازي تعانتو زلوا ورخو قدام يكون مزعانا حزب سقي مزعانا حزب حولنا السلام زي زملكة ما يكون زولا زنور كعنتو نقلي سقايسي نقلي وحاجوس من نخونا خيبيو زولا زنور كوزي فترة الناس معيتها بتقرأ زلنا عمسلي عفزبنا بس أحسن تقم زلنا عرديتون يعرج تفل عليه نخونا خيبيو مالتيو من علامات زيلنا تن زمتع حسابات عمل علتي زجورو زلوا قبري زلوا ريفليكشن كم زلوا أخوينا متعدل من قصتو خمتي زول حكم تمالي تعسيرو نيرو أو 6 ساعات أو 6 ساعات ونتفتح دار 6 ساعات مالتيو تزنورا قورجن خمايو تعانت ملاش خايو هيبلو تقدلاي نزي تعدل من قصتو تعانت ملاش يوزل يتفرم زصرحو زينا سمعنا خدمات سمو مولو مسلون ذهب سلازخونا بعلون ملاش ذهبوا سلازخونا بمحرنيا برقد يتفرم زاربو قال نحر بريف خنقور حليونا بريف خنقبرينا تقرينيا طرح تسامعو مالتي أمرنيا زي تسامعو سمعتنا عن تلو سلا تقولوا مالتيو نقر قلتانا إيتي فروم زينا سمعنا نبزان በፈትለወርቅ ገብረ እግዚአብሔር ሞንጆሪኖ ምክንያት የ6 ወራት እስር የተፈረደባቸው የቢሮ ኃላፊ በ6 ሰዓት ውስጥ ተፈቱም። የህወሓት ጽሕፈት ቤት ኃላፊ የሆኑት ወይዘሮ ፈትለወርቅ መኪና አልመልስም በማለታቸው ምክንያት የትግራይ ትራንስፖርት ቢሮ ኃላፊ ለእስር ተዳርገው ነበር። ፖሊስ ወይዘሮ ፈትለወርቅ ይጠቀሙበት የነበረን መኪና አስገድዶ መቀበሉንም ኃላፊው ለኢትዮ ፎረም ተናግሯል። አቶ ታደለ መንግስቱ የትግራይ ክልል ትራንስፖርት ቢሮ ኃላፊ ናቸው። ኃላፊው እንደሚሉት በጦርነቱ ወቅት በትግራይ ክልል ውስጥ የቀሩና ወደ ክልሉ የገቡ የፌደራል መንግስቱ መኪኖች እንዲመለሱ የጊዜያዊ መንግስቱ ትዕዛዝ ሲሰጥ የትራንስፖርት ቢሮ ይህንን ኃላፊነት እንዲያስፈጽሙ ክልና ተሰጥቶታል። በዚህም መሰረት የተለያዩ ግለሰቦች የሚጠቀሙባቸው መኪኖች እንዲመለሱ ሲደረግ ቆይቷል። ንብረትነቱ የኢትዮጵያ መንገዶች ባለስልጣን የአዲግራት ዲስትሪክት የሆነና የህወሓት ጽሕፈት ቤት ኃላፊ የሆኑት ፈትለወርቅ ገብረ እግዚአብሔር ሞንጆሪኖ የሚገለገሉበት መኪና እንዲመለስ ጠየቅን የሚሉት አቶ ታደለም ከዚህ በፊትም ከኃላፊዋ መኪኖችን ተቀብለናል ይላሉ። ብዙ መኪኖች እንድንመለስ ደግሞ ፕሬዝዳንቱ ውክልና ሰጥቶን እየመለስን ቆይተናል ላለፈው 2 ዓመታት ማለት ነው። እንግዲህ የህወሓት ሰዎችም ብዙ መኪኖች ስለነበሩ እነሱ ጋር የደብዳቤ እየጻፍን በትራፊክ እያስያዝንም ብዙ መኪኖች አስመልሰናል። የሞንጆሪኖ ወይም ደግሞ የፈትለወርቅ ገብረ እግዚአብሔር አንዷ ነች። ከሱ በፊት 2-3 መኪና አስመልሰናል። ከርሶ ከሞንጆሪኖ ማለት ነው። አሁን የቀረች አንድ መኪና ነበረች። ባለ ንብረቷ የኢትዮጵያ መንገዶች ባለስልጣን አዲግራት ዲስትሪክት ነው። ወይዘሮ ፈትለወርቅ ሌሎች መኪኖችን የመለሱ ቢሆንም ይህንን የመንገዶች ባለስልጣን መኪና ሊመልሱልን አልፈቀዱም የሚሉት የቢሮ ኃላፊው ይህንን ተከትሎም የመኪናው ባለቤት የመንገዶች ባለስልጣን ጉዳዩን ወደ ፍርድ ቤት ወስዶት ክስ መመስረቱን ያስረዳሉ። የፍርድ ቤቱ ውሳኔም የክልሉ ትራንስፖርት ቢሮ መኪናውን በማስመለስ ኃላፊነቱን እንዲወጣ የሚጠይቅ ስለነበር ይህንኑ ለህወሓት ጽሕፈት ቤትና ለኃላፊው ያሳወቅን ቢሆንም አዎንታዊ ምላሽ ሳናገኝ ከረምን በማለትም ያክላሉ። መኪናው ሳይመለስ ፍርድ ቤቱ የሰጠው ቀነ ቀጠሮ ቢሮ ልገባ ሲሄድ በር ላይ ተይዤ ታሰርኩ ሲሉም ነው የጠቀሱት። በር ወደ ቢሮ እየገባሁ ጠዋት አይ እንዲህ በእስር አቅርቡት የሚል ደብዳቤ ይዘን የመጣ ነውና ልንወስዶት እንፈልጋለን ሲሉኝ እኔ አላንገራራሁም፣ ችግር የለውም ብዬ አንብቤ ደብዳቤውን ምላሽ ለመስጠት ነበር ሄድኩኝ እንጂ 6 ወር ይፈረድብኛል ብዬ አስቤውም አላውቅም። ፍርድ ቤቱም በቢሮ ኃላፊው አቶ ታደለ ላይ ጉዳዩን እስኪያስፈጽም ድረስ 6 ወር እንድትታሰር ካስፈጸምክ ግን በድጋሜ ከ6 ወራት በኋላ በድጋሜ ችሎት ላይ እንድትቀርብ በሚል ፈረደ የሚሉት አቶ ታደለም በክልል ውስጥ በተካሄደው ጦርነት በድሮን በደረሰባቸው ጥቃት የአካል ጉዳተኛ መሆናቸውን በመግለጽና ጉዳዩን አልፈጽምም ያለው አካል መጠየቅ እየተገባው እኔ ልታሰር አይገባም በሚል በፍርድ ቤት ያደረጉት ክርክርም የ6 ወራት ፍርዱን ማስቀነስ ማስቀረትም እንዳልቻለም ጠቅሷል።
ወደ ፍርድ ቤት ከተወሰዱ ከ6 ሰዓታት በኋላ ግን ተፈታው ይላሉ። የመፈታታቸው ምክንያት ሲገልጹም የማህበረሰቡ ቁጣ አንዱ ነው ያሉ ሲሆን ሁለተኛው ደግሞ ፖሊስ ከወይዘሮ ፈትለወርቅ መኪናውን በግዳጅ በመቀበሉ ነው ሲሉ አብራርተዋል። ካቢኔው ራሱ ትክክል አይደለም ብሎ ውስጥ እንደተናገረ ማድረግ የሚገባው እንዳደረገ አውቃለሁ። የፖሊስ አካላትም ራሱ ማድረግ የሚገባቸውን አድርጓል። ለፖሊስ ይትያዝ ብለን ጽፈን ስለነበር የመቀሌ ከተማ ፖሊሶች ራሱ እንዴት ትያዝ ተብላ ተጽፋ እኮ በሂደት ላይ ነች ያለችው እንዲፈረድበታል የሚል አቋም ነበራቸው። ግን ፖሊሶቹ ራሱ ጣናው ስለነበረባቸው ከማህበረሰቡ ማድረግ የሚገባቸው መጎዳት የለበትም ባላጠፋበት በሚልም ተራርጠው መኪናዋ ይዘው አመጧት። 11 ተኩል አካባቢ ለይዛ መኪናዋ ስትመጣ ተፈራርመን ፈጽሟል ብለው ወደ ፍርድ አቀረቡኝ። ለምሳሌ መኪናዋ ለ1 ወር ወይም ከዛ በላይ ወይ ለ6 ወር ብትጠፋ በዛው ይዛ ላልወጣ እንደምችል ገምታለሁ። የመቀለ ከተማ ፖሊስ ኮሚሽን የህወሓት ጽህፈት ቤት ኃላፊ ወይዘሮ ፈትለወርቅ ገብረ እግዚአብሔር ይጠቀሙበት የነበረን የሰሌዳ መለያ ቁጥር ኮድ 4 የሆነ V8 መኪና ከሹፌራቸው ኃይላይ ጴጥሮስ ተቀብያለሁ ብሎ ለፍርድ ቤት ደብዳቤ ጽፏል። አቶ ታደለ መንግስቱም ከዚህ ርክክብ በኋላ ከእስር ቤት ወጥቷል። ስለ ጉዳዩ ማብራሪያ ለመጠየቅ ወይዘሮ ፈትለወርቅን በስልክ ለማግኘት ያደረግነው ተደጋጋሚ ሙከራ አልተሳካም። በጉዳዩ ላይ አስተያየት የሰጡት የጠቅላይ ሚኒስትሩ የምስራቅ አፍሪካ ጉዳዮች አማካሪ ጌታቸው ረዳም ወይዘሮ ፈትለወርቅን የሽፍቶች ራስ በማለት የገለጹ ሲሆን የድርጅትም ሆነ የግል መኪና የሚጠቀሙት የህወሓት አመራር እርሳቸው ብቻ እንዳልሆኑ ገልጸው ጽፈዋል። የብልጽግናው ፕሬዝዳንት አማካሪ የግልና የድርጅት መኪኖችን የሚጠቀሙ የህወሓት አመራሮችን መኪና ለመውሰድ ፖሊስ ለማስቆም ሲሞክር ላለመያዝ ወደ ሰማዕታት ሐውልት ግቢ ይገባሉ ሲሉ ለሰጡት አስተያየት የህወሓት ጽህፈት ቤትም ሆነ ወይዘሮ ፈትለወርቅም የሰጡት ምላሽ የለም። ናይ ኢትዮፎረም ጸብጻብ እምበኣር ናይ ታደለ መንግስቱ ማእሰርቲ ምክንያቱ ከመይ እውን ተፈቲሑ ኣብ ዝበል ማእኸል ገይሩ ከምዚ ዓይነት ጸብጻብ ሒዝ ወፂኡ ነይሩ ወይ ትንታነ ሒዝ ወፂኡ ነይሩ ማለት ይሕፅር ብዝበለ ምናልባት ትግርኛ እዚ ኣማርኛ ዘይሰምዑ ሰማዕትና እንድሕር ሃሊኹም ኮይንኩም እዚ ናይ ተገዳላይ ታደለ መንግስቱ ኣብ ካቢነ ጊዜያዊ መምሕዳር ናይ ቢሮ መጓዓዝያ መራኸብን ሓላፊ ዝነበረ ማለት እዩ። ኣብ ውልቀ ሰባት ዝነበራ ናይ መንግስቲ ተሽከርከርቲ ንክምለሳ ጊዜያዊ ምምሕዳር ወይቲ ፕሬዚዳንት ውክልና ሂቦ ነይሩ ነቲ ቢሮ መጓዓዝያን መራኸብን ንክምልስ ማለት እዩ። ካብዚ ማእኸል ድማ ምስ ወይዘሮ ፈትለወርቅ ገብረ እግዚአብሔር ወይ ድማ መንጀሩን ፀንሐት መኪና ነይራ። መኪና ጥራሕ ዘይኮነ መካይን ካልኦት 3 ዝኾና እውን ተመሊሰን ስለ ዝነበራ እዚኣ ራብዒቲ ናይ ንብረትነታ ናይ ኢትዮጵያ መንገድታት በዓል ስልጣን ናይ ዓድግራት ዲስትሪክት ዝነበረት መኪና እያ። ንክትምለስ እውን ፅሑፍ ወይ ደብዳቤ ፍሊጦም ነይሮም እቲ ቢሮ መጓዓዝያ ወይ ድማ ተገዳላይ ታደለ መንግስቱ ማለት ክትምለስ ይከኣለትን እዚ ኣይፈፀምካን ብዝብል እዩ ንክትሓዝ ተወሲኑ ወይ ሒዞሞ ነይሮም ተገዳላይ ታደለ መንግስቱ። ቀፂሉ ግን ፖሊስ እንታ መኪና ብሓይሊ ክትተሓዝ እውን ወሲኑ ስለ ዝነበረ ማለት እዩ እታ መኪና ተኣሲሩና ሃለየ ስለ ዝመፀት ንክፍታሕ ተወሲንዎ ታደለ መንግስቱ ተፈራሪሙ ወይ ፈፂምካ ኣለካ እቲ ዝተዋሃብካዮ ዕማም ተባሂሉ ከም ዝተሰደደ እዩ እቲ ዝፀረብ ዘሎ ማለት እዩ። ነገር ግን ኣብዚ ተን መኪና ምስ ፈትለወርቅ ዝነበራ ብዙሓት ምዃነን ካብተን ብዙሓት እውን እዚኣ ሓንቲ እያ። ኣቶ ጌታቸው ረዳ እውን ኣብዚ ማእኸል ገይሮም ዝሃብዎ ሪፍሌክሽን ፈትለወርቅ ክንረኽባ ፈቲና ወይ ስልኪ መፃዓር ጌርና ይሰመረልናን ዝብል እቲ ፀብፃብ ናይ ኢትዮፎረም። ነገር ግን ኣቶ ጌታቸው ረዳ ኣብዚ ጉዳይ እዚ ሪፍሌክሽን ወይ ድማ ነፀብራቅ ሂቦም ነይሮም። ፈትለወርቅ ጥራሕ ኣይኮነትን ናይ መንግስቲ ንብረት ወይ ናይ ትካል ንብረት ትጥቀም ብዙሓት ሰባት ኣለው። ብፖሊስ ክትሓዝ ኣብ ዝውሰነሉ እዋን እውን ናብ ሓወልቲ ሰማዕታት ሃዲሞም ወይ ናብ ኣትዮም እዮም ዘምልጡ ዝብል ሓሳብ ሂቦ ምንባሩ ጌታቸው ረዳ ይሕብር ማለት እዩ። እዚ እቲ ኮይኑ ዘሎ ማለት እዩ። ሕዚ ልሙድ እዩ ኣብ ናይ ትግራይ ይኹን ኣብ ናይ ኢትዮጵያ ስርዓት ዝተኸልዎ እዞም ሰባት እዚኦም እዚ ዓዲ ፒኤልኤፍሲ ኣንዖም ከም ድላዮም ዝገብርዎ ናይ ውልቀ ንብረቶም ስለ ዝኾነት ናይ መንግስቲ ይኹን ናይ ዝኾነ ይኹን ከም ድላዮም ብወነኖም እዮም ዝጥቀሙ። ሕግን ስርዓትን ዝበሃል የለን። ኣብ ገገለ ሚድያታት ወይ ኣብ መድረኻት መፅኦም ሕገ መንግስቲ ከውግዑ ይገርመካ ብዙ ሕዚ ትሪእዎ ዘለኹም ግብሪ ማለት እዩ። እቲ ሕጊ መንግስቲ ማለት ንባሮት ወይ ንሶም ንዝገዝእዎም ዜጋታት መርንዖም ዘይምልከት ምዃኑ ልዕሊ ሕጊ መንግስቲ ምዃኖም እዮም ዘርኢ ዘሎ ማለት እዩ። ልዕሊ መስርሕ እውን ምዃኖም እዩ። ስለዚ መልሱ ተባሂሎም እውን ብትዕቢስ ክሳዕ ሕዚ ዘይተመለሰ ፀኒሑ ብሓይሊ ፖሊስ እቲ ንብረት ናይ ፌደራል መንግስቲ ስለዝኾነ ተመሊሱ ዝብል ጉዳይ ኣሎ ማለት እዩ። ምናልባት እዚ ፌደራል መንግስቲ ስለዝኸሰሰቲ ናይ መንገዲ በዓል ስልጣን ስለዝኸሰሰ እምበር ናይ ትግራይ ተዝኸውን ነይሩ ከም ተመለሰ ሓደ ጉዳይ ኮይኑ ማለት እዩ። እዚ ጥራሕ ኣይኮነን። ኢትዮፎረም ኣብ ናይ ትማሊ ፃንሒቱ ብዛዕባ
ኣብ ግዜያዊ ምሕዳር ኣብ ክልቲኦም ጉጅለታት ናይ ሕወሓት ወይ ፍንጫላት ዝግበር ዝነበረ ፀብኢ ወይ ምጉህሃር ዓብዪ ኣብ ክልቲኦም ምፍልላይ ከም ዘሎ ወይ ባእሲ ከም ዘሎ መዓዝ ይፈሊጡ በየናይ መንገዲ ዶክተር ደብረፅዮን ከታይ ይብሎ ነይሩ ኣብ ልዕሊ ጌታቸው ረዳ ገና ካብ ብጉሓቱ ከም ዓይነት ሽርሒ ይሽርሕ ነይሩ ምስ ዓብዪ ኮይኑ እንታይ ይገብር ነይሩ ዓብዪ ከንታይ ገይሩ ኣብ ዝብል ኣብዚ ማእኸል ገይሩ ኢትዮፎረም ፅቡቅ ዝኾነ ትንታነ ገይሩሎ ማለት እዩ እዚ ናይ ሕወሓት ዋናታት እውን ትማሊ ብፍላይ ብዙሕ ግዜ ዓወፅወፅ ክብሉ ኣብ ማሕበራዊ ሚድያ እውን መልሲ ክብሉ ንሰምዕ ነርና ናይ ማእኸላይ ኮሚቴ ኣባላት እውን ከይተረፈ መልሲ ይብሉ ነይሮም ማለት እዩ እንታይ ዓይነት ሓሳብ ወይ እንታይ ዓይነት ትንተና የቕሪቡ እስኪ ሰሚዕና ንምፃ አቶ ጌታቸው ረዳ ወደ ውጭ ሀገር በሄዱበት ወቅት ስልካቸው ለቀናት መስራት አቆመ። የአቶ ጌታቸው ስልክ አለመስራቱ ያጠራጠራቸው ደብረጽዮን ገብረ ሚካኤል በዚህ ጊዜ ወደ አዲስ አበባ በረሩ። ጠቅላይ ሚኒስትሩንም አገኙ። ጌታቸው ስልኩ የማይሰራው ከሻቢያ ሰዎች ጋር ስለተገናኘ ነው፣ ከሻቢያ ጋር የሚዶልተው ደግሞ ከትግራይ እኔን ከፌደራል አንተን ለማንሳት ስለሚያስብ ነው፣ ስለዚህ አሁንም መፍትሄው እኔን ፕሬዝዳንት ማድረግ ነው የሚል ጥያቄ አቀረቡ። ይህ ለጠቅላይ ሚኒስትሩ ከሰማይ እንደወረደ መና የሚቆጠር ነበር። እስከዚህ ድረስ ህወሓት አንድነት ያለው አሁንም የስልጣናቸው ስጋት ይመስላቸው ነበር ጠቅላይ ሚኒስትሩ። እናም መከፋፈላቸውን በግልጽ አስተዋሉ። ጠቅላይ ሚኒስትሩም ለሊቀመንበሩ ደብረጽዮን የሰጧቸው ምላሽ ጉባኤ አድርጋችሁ እነጌታቸውን አባሯቸው፣ ከዚያ ፕሬዝዳንቱን እንሾማለን የሚል ነበር። ደብረጽዮን ገብረ ሚካኤል የምርጫ ቦርድን ወረቀትና የአብይ አህመድን ቡራኬ ይዘው ወደ መቀሌ ተመለሱ። ሆኖም ይዘውት የሄዱት የምርጫ ቦርድ ምስክር ወረቀት በሌሎች አመራሮች አልተወደደላቸውም። እሳቸው የታያቸው በጠቅላይ ሚኒስትሩ ቃል የተገባላቸው ፕሬዝዳንትነት እንጂ ይዘውት የሄዱት ሰርቲፊኬት መዘዝ አልነበረም። እናም ወረቀቱን ተቀብለው ከሄዱ በኋላ አንቀበለውም የሚል መግለጫ ወጡ። በዚህ ጊዜ ጭምር ጠቅላይ ሚኒስትሩ ከደብረጽዮን ጋር በሚያደርጓቸው የስልክ ንግግሮች ጉባኤውን በፍጥነት አካሄዱት የሚል መልእክት ላይ ያተኮረ ነበር። ጌታቸው ከሻቢያዎች ጋር ግንኙነት እንደሚያደርጉ አብይ ቢያውቁም ጥልቀቱን ግን አይረዱትም። በመሆኑም ፈሩ። ከዛን ጊዜ ወዲህ ከኤርትራ ባለስልጣናት ጋር የሚደረግ ግንኙነትን አቁም ብለው ጌታቸውንም አስጠነቀቁ። ጌታቸውን በዚህ መልኩ ያስጠነቀቁት አብይ በጎን ደግሞ ደብረጽዮንን ቶሎ ጉባኤ አካሄዳችሁ እነ ጌታቸውን አባሩ እንጂ እያሉ ይወተውቱ ነበር። የሁኔታውን መጣደፍ ያስተዋሉት አቶ ጌታቸው ረዳ አንድ የውጭ ኃይል አይዟችሁ ብሏቸው ነው ብለው ሲናገሩ ብዙዎች ሻቢያን መስሏቸው ነበር። ሆኖም በወቅቱ ጌታቸው የውጭ አካል ሲሉ ከትግራይ ውጭ ያለው አብይ ማለታቸው እንደነበር ለእኛ ግልጽ ነበር። በአብይ ትዕዛዝ ደብረጽዮን ጉባኤ መጥራታቸውን ያስተዋሉት ሻቢያዎች ወደ ጌታቸው ረዳ እየደወሉ ምን እየሆነ ነው፣ ከቁጥጥር ውጭ እየወጣ ያለ ነገር እየታየ ነው ወዘተ እያሉ ሲጨቀጭቁት እንደነበር የስልክ ልውውጣቸው በእጃችን ላይ አለ። በዚህ መልኩ ህወሓትን ለሁለት የመሰንጠቁን ሴራ በብቃት የሰሩት አብይ የነ ደብረጽዮን ጉባኤ ተቀባይነት የሌለው ነው አስባሉ። ስልጣኑን ብቻ ያስተዋለው የደብረጽዮን ስብስብና ሴራውን በቅጡ መገንዘብ ያልቻለው የአቶ ጌታቸው ወገንም በየአቅጣጫው ህወሓትን የመሰረዙ ዋዜማ ላይ ያደረሰው በማለት ይተርካሉ። በዚህ መልኩ ስራም ሴራም የማይችለው ህወሓት አሁን በድጋሚ በምርጫ ቦርድ ሊሰረዝ ከአንድ ወር ያነሰ ጊዜ ቀርቶታል። ቦርዱ ከሰረዘው በኋላ ህወሓት ምርጫ አይወዳደርም፣ ምርጫ ልወዳደር ቢል ወደ ጦርነት እንገባለን ሲሉ ጠቅላይ ሚኒስትሩ ከተናገሩ አንድ ዓመት አልፏቸዋል። ለዚህ ጦረኛ ፖሊሲያቸው ምቹ የሆነውና አርቆ የሚያስብ መሪ የለኝም የሚለው ህወሓት በመሰረዝ አፋፍ ላይ ነውና ሌላ ጦርነት እንዳይመጣ ምን ይደረግ የሚለው መሰረታዊ ጥያቄ ነው። አስተያየታቸውን የሚናገሩ ሰዎች ህወሓት በቀሩት ቀናት ጉባኤውን እንደ አዲስ በማካሄድ የአብይ አህመድን የጦርነት ቆሌ መግፈፍ፣ በዚህም ያወገዛቸውንና ያባረራቸውን አባላቱን ጭምር ይቅርታ ጠይቆ ጉባኤውን ማድረግ፣ የትግራይን አንድነት ለመመለስ የሚያስችሉ ብዙ ስራዎችን መከወን፣ ለዚህ ሁሉ ውድቀት ምክንያት የሆነውንና ከ2010 ጀምሮ ድርጅቱን የመራውን የማዕከላዊ ኮሚቴም ሆነ የፖሊት ቢሮ አባል በአዲስ መተካት፣ በወንጀል እጠየቃለሁ በሚል ስጋት ስልጣን አለቅም ሲለከረመው አመራርም ለሰላምና ለህዝብ ሲባል በሰራው ወንጀል ያለመጠየቅ ዋስትና መስጠት የሚሉትን እንደ መፍትሄ ያስቀምጣሉ። መንጎ ናይ ክልቲኦም ህወሓት ፍንጫላት ንዚ ገጠመ ምፍልላይ ከመይ ገይሩ አብይ ተረዲኡ ታይኺ ይገብር ነይሩ ኣብ ዝብል እቲ ትንተና ሒዝዎ መፂን እዩ ማለት እዩ። ምናልባት ከምቲ ዝብሎ ዘሎ ጌታቸው ረዳ ብዝኾነ ናይ ስራሕ ምክንያት ናብ ደገ ኣብ ዘውፀሉ እዋን ስልኩ ዘይሰርሕ ስለዝነበረ ደብረጽዮን ስልኩ ስለዝዓበየሉ ናብ አዲስ አበባ ከይዱ ስልኩ ዘይሰርሐሉ ዘሎ ምክንያት ምስ ሻዕብያ ስለዝተራኸበ እዩ ዝብል ምክንያት መራኸቢ ከዓ ንዓየ ካብ ትግራይ ከኣሊ ንዓኻ እውን ካብ ናይ ፌደራል መንግስቲ ስልጣን ከኣሊ ዝገብር ዘሎ እሞ ነባርሮ ገለ ዝብል ዓይነት ስራሕ እዮም ካይዶም ነዚ ማእኸል ገይሩ እቲ ጠቅላይ ሚኒስትር ወይ አብይ አሕመድ እውን ጉባኤ ካይዱ ሞ ብጉባኤ ገይርኩም ኣባርሮም ዝብል መልእኽቲ ወይ ድማ ዕማም ሂብዎ ከም ዝመፀ ኣሳይመንት መፂኡ ንዕኦም ዝገበሩ እውን እቲ ጉባኤ
حقاوي يخونن زبل خالي انتن خمس حسب مالتي خمزين دا قبر ايو نافتن نانقالات عز تعوت لهم زنابرا مالتي حز غير خيرو توسنا مع التاريف ولا نخسرز اما رصاون زي كساتف خيليو نحركاب ناي مرصا بوردا فلطو تقليلو نحروت خوين من ناو كينات خمرح مخان فلطيو زي ترف نغرون يلا الله كينات زي ترف نغر يخولون بافنياتاتو مبيلهم دغاغي ممتزاريو مايم ناو يكم رح زغل سلازي نعونات نترفو المنقديلو كم ريكومنديشن زغمت تي فرم عزوب صوصب مالتي تحدا انتي قواي كايرخا كافتي زحسب زلو كينات نخترف مغاري زازل لاوسن معلتي نتوم حوحه تباراتهم مخدعاتي بخدعات قليلا زباراتهم عالاتون يكرت حديث اخت ملسوم افتي ناي حوحه زنبره خيدون نزبلاشو سباتون كحلفنتهم كليو ነገር ግን ገበናም ክብር ዝበለ ነገር ስለዝኾነ ናይ ዘይ ምሕታት ከለላ ተባሂዎም ከምዚ ናይ ውድብ ናጽነት ትግራይ እውን ፖሊሲ ባዶ ባዶ ወይ ናሓድገት ኢሎም ጽፎ ዝነበረ ዳሓረ እዚ ኩሉ ኩነታት ተበላሽኡ ዝኾነ ሓይል ተደፊኡ ተጎዲኡን ናብ ክል ዝዕጥቂ ምሳል ዓለ ናብ ዕርቂ ገሊሎም ዝቀራ ጀሚሮም ዝነበሩ ከም ዓይነት መንገዲ ምኽታል ዝሓሸየ ሪኮመንድ ዝገብር ቲቲ ፎረም ማለት እዩ ከምቲ ትሪኦ ዘለኹም ግን ትዝኸርዎ ዝነበሩ ሽርሒ ብጣዕሚ መሰከፊ خندينا يسبقنا موردهم يخرج خمس نور ونسلطان قبلو سبقنا من بزورة ملكعو نجهتي جور خمس نور بدن بي إنديكات بزقبر ملكعو يتفرم أو صوت أو حسوه وتصير لهم علتي من على بعض تبزي سيلنا كم مودعتها خن جبرو أزوم نحو واحد عفينيات بتن كوينهم بزح نجارات يوم زارو بدعم مسكفتي نجارات يوم زارو بس كحزون مقرات يلن بب معلتو زي سدوم من نجارات يوم حاولت أنا أوصل خدم على تحزي نهتي ناي بهراو عرقي ويدما ناي متحدداق وي امزي ناي ودنا صنت غراوز وزنا بوليسي باربارو زبال خم عينت تساو طلب زغورلو ناي تابير تخدو زلا خيدي ناي مبتان غدايريو زحدق تحديقنا حد خمصلنا حزبنا عدن كتحني او زبل منقد بزختل الوان نستالين غنت عينت ملسي خمزو ناز غدايزي سمعنا انمصا سام بيرو تግራይ صنيلهم كسمعوا تخيلهم كسمعوا تخيلهم قفت زحلفه كنا كلت عمت قعقلتم وصيهم بحق سخن لهم تاينا نقبر لنا إلهم حساب تجميرهم أما قالوا خوفيلو كم حرام ريتي جيلو فيديو نالغه شير زقبر اتاجينا زبل أما قالوا خوفيلو ازيا አዲስ አበባ خوفيلو አዲስ አበባ ዛዘረባዚ አዲስ አበባ خوفيلو አዲስ አበባ ተዘቅመጥ ነው ይርሰብዚ ናይፋኖ ቪዲዮታት ሼር ገይሮ አዲስ አበባ ሓንቲ ላይ ትሪሓድር ناشاني دو أولادو وابو زلوا ناي أورمون نسألنا تور فيديو وي أكتيفيست استزاربو نو بروموت ناقورة نو جغنا ناوله شير غيرو ويناتو فيديو لطيفو آبي دي سابق أمت أو داخل آبيجي أي أمتان نسمع مرسو نسمعي أبتغراي قنالو أبتغراي كوفيلكا جغنن نتي أبتغراي لوك تايب الحمد لله استهلين مالتي نعم حرام ريت خوينهم مثل نزلت فوين حفو سابات جغنا ندابله زحف سبلو which means عمنا فيسبوك ويمنا خالي محاورة متأثر كومنت زحف سب لايك زقبر وي خالي بكومنت درجة دقافو زقل سبلو أبتقراي كفيلي زول جل نزيهم كلهم نتي وطع وطيقو وي أتكال عيلو زنيو أكال نعو عجو خازبل وي لك علا خازبل ويوناتهم كومنت زحف سب أما أخل تقرأي كفيلوش إلى ميري ولو أما أغلى كفيلوش إلى ميري ولو يزم زرل سلازي كله أبناتهم رياكس قبر سوف مولو كأسر اللو أزي كون ما نم عدي فكادن يلي زارب زرلو مالتي بتعمي مسكة في نامينا تي نهتهم زقبروا كفو قبري زخلو قبنات بزيون خصوصي الكازي بتعمي خبرت فلا سلستمي إسساي ديقر خلو نقرهم قبن بقبن استيت على قيب محرقتي قبر اللو مو ناي زي محتاج كلا يبهوم بدحريونا بعرق النمصامو عدي ترحنا بزبال الاوان نسجن خالي طفعت يزوج مالتي نتي وصع دغيفو صحف نتي وصع دغيفو جلس قبر سو نسون كتحزلوا بيرو تحت عايز قبر زل لي وقس مالتي بتعامي ازوم سوات زيوم ستالين كابت مالون زمهر سبي يكون انت مالك اندي زيغاتا تطفيو እንደገና حزون زيغاتا تخطف تايوج خمطلو ريو مالتي اواجي زي ناي ستالين اواجي ناي طفعت اواجي اطفوهم يزبل زلو حتفوهم زمر تقرأي تصحفوا زلهم تعيم تقبر زولي تأثر يرشون سيد كونتكست مالتي بتعمل زحزن مالتي نسوم زهرب وقن بتعمل مسكفي مالت حادق زي نميديا ون زباقعو سابات ديوم مالت حادق زي تمليسهم يري وريقون فيديو هاي لابزو قروا معلتي مستفتاو تكشو وريو زرع يريقم يخمتي دنقرنو بدنبي تخلي عواتيو
ኣበዳባይ ድንቁርኖ ቀልዕ ማለት እዩ ነመስግኖ ኢና ባይዞ ይንዑ ንሃይለውን መፅዩ ብከም ደረጃ ንህዝቢ ድንቁርኖ ክፈልጥ ምግባሩ ደስ ይሉና ፅቡቅ ገይሩ ማለት እዩ ነገራት ዝገልፅሉ መንገዱ ብጣዕሚ ሰካፊ ቀድሚ ሕዚ ኣብ ሚድያ ተቕርቦም ነገራት ንባዕልካ እውን ደጊምካ ትሪኦም ተለካ ዋላ ኣብ ካሊእ ሚድያ ክትሪኦም እውን ትስከፍሲ ኣነ ኣብ ሃይለ ርአዮስ ተሰኪፈ ኣብ ሚድያ ዶ ከምዚ ከይግበር እዩ እዚ ዶ ብከምዚ መልክዕ ዶ ተቕርብ ኢኻ እውን ኢልካ ትሓስበሉ መንገዲ ማለት እዩ ንግዜያዊ ምሕዳር ዝገለፀሉ መንገዲ ስክሪን ኣየ ንምፃእ ጌታቸው ዝመርሕ ዝነበረ ከመይ ዝመርሕ ነይሩ ነቲ ግዜያዊ ምሕዳር ዝብልስ ሓንቲ ቪድዮ ሰድለ ብጣዕሚ ንስሓ ክጋብዘኩም ተናዲዶም ስለ ዝነበርኩም ምስ ይቅርታ ንስሓ ክጋብዘኩም ቁሩብ ፈገግ ኢልና ንኽድ ግዜያዊ ምሕዳር ከምዚ ዘመሓድራ ነይሩ ንትግራይ نابدل no Allah كابتن لما حضروا بانيرو ازيو ጨኒቁና ካብ ከምዚ ዝበለ ናይ ዑዳት ምሕዳር ክንወፅኢልና ኢና ንቃለስ ነርና ካብ ወፂና እንተበልናስ ሽራፍ ምራፍ ናይ ዚኣቶም ዝለመዱ ናብ ገደል ኪዳ እንዳበለ ናብ ገደል እናኣተወ ንኩሉ ናብ ገደል እናኣተወ ኣብ ምንታይ ይገብር ከም ዝነበረ ንባዕሉ እውን ሪኢኹም ኤግዛክትሊ ግዜያዊ ምሕዳር ትግራይ ከምዚ እዩ ካብ ወፂናስ እንተናኣሰት በርሚል ለፍቲ በርሚል ዝነበረ ጥረገቢልና ንእሽታን ናይ ትራፊክ ናይ በዚ ኺድ ዝብልስ ብስርዓት ናብ ገደል ዘይእቱ ኾነልና ኢና ኸይድና ንሱ ዝተማሃሩ ንሱ ዝሰርሑ ዝነበሩ እሞ ከዓ እንደገና እዚ ሰይበደልናን ከምዚ ዓይነት ጉድ ክንሰርሕ ከለና ኣይበደልናን ነርና ይቅርታ ይግብኦን ህዝቢ ትግራይ ኢሎም ዝጀሃሩ ኢና ሕዚ ነተርፍ ዘለና ንዑይ ዘናድን እዚ ኢና ክንሓስቦ ዘለና እምበር ወዚ ኣብ ሚድያ ይዘቕርቦ ማለት እዩ ኣነ ሪኢኹም ኢኹም ናይዚ ናይ ስታሊን ናይ ካልኦት ናይ ሕወሓት ኣፈኛታት ዝብልዎ ባዕሎም እውን ልክዕ ከምቲ ምስ መኪና ተታሓይዙ ገጢሙ ዝነበረ ናይ ፈትለወርቅ እውን ትሪእዎ ዘለኹም ተንቅድም ኢልና ዘስማዕናኩም ዓጀብነስ ትበሃል ኣደው ናይዚኦም ኩሎ ዝገብርዎ ግብሪ ኣብ ክክንዶም ንሕና ዶ ክንሓፍር ንሕና ዶ ክንሽቁረረሎም ይገርመካ እዩ ተጋሪኦም ኣብ ትግራይ ዝበፅሐ ነገር እውን ዝርኣይዎን ዝሪእዎ ዘለውን ሰባት እዮም ክግበር ዝግባኦ ነገር እውን ክብረ ኣለና ከም ተጋሩ ወለድና ዘፅንሑልና ወይ ዝዓበናዮ ተዓብያ እውን ኣሎ ካብኡ እውን ከመይ ገይሮም ከም ዝወፁ ይገርመካ እዩ ብሓደ ግዜ ናብዚ ከመይ ክቅየሩ ከም ዝኽኣሉ ማለት እዩ ምሽጠር ብጣዕሚ ይገርምና ብጣዕሚ ዝገርም ከክንዶም ዶ ንሓፍረሎም እዩ ዘብለካ ከክንዶም ዶ ንሓፍረሎም ኩሉ ሕማቅ ዝበሃል ነገር ኩሉ ይግበርን ዝበሃል ነገር እዮም ዝገብርዎ ገይሮም ወዲኦም እዞም ሰባት እዚኦም ማለት እዩ ሓደ ግዜ ጨንቀካ እንታይ ተሪፍዎም ኢኻ ትብል ናት ሓዱሽ ነገር ኣይግበርን ዝበሃል ነገር ወይ ክፉእ ዝበሃል ነገር ሲ ካበይ ክመፅእ ከም ዝኽእል ኣይንፈልጥን ኩሎ ገይሮሞ ኩሎ ናይ ጥፋኣት ነገራት እውን ፈፂሞሞ ማለት እዩ ስለዚ እዚኦም ዝገብሩ ምናልባት እዞም ሰባት እዚኦም ሒዞሞ ዘለዉ ሓሳብን እዞም ሰባት እዚኦም ሒዞሞ ዘለዉ ትካላት እዞም ሰባት እዚኦም ሒዞሞ ዘለዉ ስርዓት ናብ ኢድ እቲ ናይ ህዝቢ ባህጊ ዝስከም ናብቲ ብክብሪ ዝዓበየ ብናይ ተጋሩ ክብሪ እውን ዝኣምን ናይ ህዝቢ ኢንተረስት እውን ማእኸል ገይሩ ዝቃለስ ኣካል ከይተመለሰ ህዝብና ኣይሓልፈሉን ማለት እዩ ወይ ድከት እዩ ከዓ ቱቲ ሒዝዎ ዘሎ ናይ መንገዲ ቁልቁለት ብሰንኮም ሒዝዎ ዘሎ እሱ ይቀፅለሉና ሓሰደ መከረ ኣብ ትሕቲ መግዛእቶም ኮይኑ እዩ ክቕፅል ማለት እዩ ስለዚ ነዚ ኢና እውን ንቃለስ ዘለና ህዝብና ካብዚ ክነውፅኦ ካብ ሃምዚ ዝበሉ ሰባትን ናይዚኦም ዝስከሙ ሓሳብ እዚኦም ዘንቀሳቅስዎ ትካል እዚኦም ዝሰርሕዎ ሲስተም ካብዚኦም ወፅዩ ንባዕሉ ዝመስል ሲስተም ንነብሱ ዝረብሕ ንዓዲ ዝረብሕ ዓዲ ዘድሕን ህዝቢ ዘድሕን ሲስተም እውን ክፍጠርና ንቃለስ ኣለና እሞ ኩልኩም በቢ ዘለኹሞ እዚ ህዝብና ክነቅሕ ከም ዝበሉ ሕማቃት ግብርታት እውን ክእረሙ ህዝቢ እውን ክፈልጦም ፈሊጡ ክቃለስ ግበሩ በቢ ዘለናዮ ንቃለስ ንሚድያና ፈቲኹም መሪፅኹም ሰምዑና ስለ ዘለኹም ኣዝና ኢና ነመስግነኩም ሕዚ እውን ንሚድያና ሳብስክራይብ ጌርኩም ሰዓቡ እዚ ቪድዮ እዚ እውን ናብ ብዙሓት ምንታን ክበፅሕ ላይክ ሼር ግበርዎ ኣብ ቀፃሊ ብካሊእ ትሕዝቶ እስካብ ንራኸብ ሰናይ ንዓኹም ሰናይ ንህዝብና ፅቡቅ ይስምዐና ክብረት ይሃበልና